ከመይ ተምስዩ ዝኸበርኩም ተዓዘብቲ፣ እዚ ኣገልግሎት ቴሌቪዥን ኤርትራ እዩ። ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራብ ዜና ሳምሶን ሃይለ እየ። ምክትታልኩም ብምዕዳም ቀንዲ ነጥብታት ዜና እስዕብ። መራሕቲ ግብጺ፣ ኣርሜንያን ኩዌትን ናይ ዮሃና መልእኽቲ ሰዲዶም። ኤርትራውያን ነበርቲ ኣውስትራልያን ፈረንሳን ጽምብል ናጽነት ብልዑል ማዕርግ ኣብዒሎም። ኣብ ዞባ ደቡብ ኣብ ዕቃበ ማይን ሓመድን ኣተባባዒ ስራሕ ተዓሚሞም። ፕረዚደንት ጆ ባይደን ንዓመት 2022 6 ትሪልዮን ዶላር ባጀት ኣሚሙ። መንግስቲ ኮሎምቢያ ናይ ተቃውሞ ሰልፊ ንምግታእ ኣባላት ሰራዊት ኣዋፊሩ። ኣብ ህንዲ ብዱሪ ፋንጋስ ዝፍለጥ ተላባዒ ሕማም ተኸሲቱ። ፕረዚደንት ሪፓብሊክ ግብጺ ዓብደልፈታሕ ኣልሲሲ፣ ፕረዚደንት ሪፓብሊክ ኣርሜንያ ኣርመን ሳርክስያን፣ ከምኡውን ወራስ ዓራት ሃገረ ኩዌት ምሽዓል ኣልኣሕመድ ኣልጃብር ብምኽንያት ጽምብል መበል 30 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ድሕሪ ምምናይ፣ ክልተኣዊ ዝምድናን ምትሕግጋዝን ንምድንፋዕ ከም ዝሰርሑ ኣረጋጊጾም። ፕረዚደንት ሪፓብሊክ ኣርሜንያ ኣርመን ሳርክስያን ብተወሳኺ፣ ብሓበራዊ ጻዕሪ ዝምድና ኤርትራን ኣርሜንያን ብዝበለጸ ከም ዝምዕብል ዘለዎ እምነት ገሊጹ። ኤርትራውያን ነበርቲ ኣውስትራልያን ፈረንሳን ወትሩ ንኹሉ ድልዋት ኣብ ትሕቲ ዝብል ቴማ መበል 30 ዓመት ጽምብል ናጽነት ብልዑል ማዕርግ ኣብዒሎም። ኣርሴማ ኣስመሮም ንዘወሃሃደቶ ትሕዝቶ ሚካኤል ሓድጉ ከቕርቦ እዩ። ከተማታት ሜልበርን ፐርዝን ኣውስትራልያ ዝነብሩ ዜጋታት ዘካየድዎ ጽምብል ብምውላዕ ሽግ ናጽነት፣ ትረኻ ውዕሎ ኣብ ወራር ወያነ ዝተሳተፉ መንስያት፣ ሰልፊ ብባንዴራ ኤርትራ ዝማዕረጋ መካይን ኣብ ቀንዲ ጎደናታት፣ ስነ ጥበባውን ባህላውን መደባት፣ ከምኡ እውን ብመደረታት ወጻእተኛታት ኣዕሩኽ ኤርትራ ደሚቑ ምንባሩ እቲ ዝበጽሓና ሓበሬታ ኣረዲኡ። ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ ኣብ ዘስምዖ ቃል፣ ህዝቢ ኤርትራ ነቲ ብገዛእትን ዓመስትን ዝተነፍጎ መሰሉ ንናጽነት ንምርግጋጽን ልኡላውነቱ ንምውሓስን ከቢድ መስዋእቲ ከም ዝኸፈለ፣ ሃገሩ ንምልማዕ ድማ ኣብ ቀጻሊ ጻዕርን ዕዮን ከም ዝርከብ ብምጥቃስ፣ ብምኽንያት 24 ግንቦት ዝካየድ ጽምብላት ነዚ ዘንጸባርቕ ከም ዝኾነ ገሊጹ። ኣቦ ወንበር ማሕበረ ኮም ኤርትራውያን ኣብ ዞባ ቪክቶርያ ኣቶ ኪዳነ ግንቦት ብወገኑ፣ ኣብ ውሽጥን ወጻእን ዝርከብ ኤርትራዊ ንኹሉ ዘጋጥሞ መድረኻት ኣብ ሓደ መስመር ዓሲሉ ስለ ዝምክቶ፣ ወትሩ ተዓዊቱ ከም ዝወጽእ ጠቒሱ፣ እዚ ስምረት እዚ ኣብ ዝሰላሰል ልምዓታዊ መደባት ሃገር ዝያዳ ክሕይልን ክጎልሕን ከም ዝግባእ ኣብሪሁ። ብተመሳሳሊ፣ ኤርትራውያን ነበርቲ ከተማታት ፓሪስ፣ ናንት፣ ሬነ፣ ኣንገ፣ ቫለንስ፣ ማርሲለን ሜትዝን ፈረንሳ ብሰልፊ ባንዴራ ኤርትራ ዘንበልብላ መካይን፣ ከምኡ እውን ንንኣሽቱን ዓበይትን ዘሳተፈ ካልእ መሰናድኦታት ማዕሪጉ ነይሩ። ኣብ ከተማ ፓሪስ ኣብ ዝተኻየደ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣብ ፈረንሳ ኣቶ በረኸት ጳውሎስ፣ ብጽንዓቱ፣ ሓድነቱን ተወፋይነቱን ናጽነቱ ዝረጋገጸን ዘውሓሰን ህዝቢ ኤርትራ፣ ንናይ ሎሚ ዘበን ጽምብል 24 ግንቦት ኣብ ፍሉይን ትስፉውን መድረኽ ክጽምብሎ ምብቅዑ ውጽኢት ዘይሕለል ቃልሱ ምዃኑ ሓቢሩ። ሚኒስትሪ ሕርሻ ባልዓት ብሓፈሻ፣ ኣንበጣ ምድረ በዳ ድማ ብፍላይ ንምክልኻል ኣብ ዘሰላስሎ ዕማም ኮለላታት ብምግባር እዋናውን ጭቡጥን ሓበሬታ ኣብ ምስናቕ ኣብነታዊ ኣበርክቶ ዝገብሩ ውልቀ ዜጋታት ከም ዘለዉ ይፍለጥ። ሓደ ካብዚኦም ኣብ ንኡስ ዞባ ሽዕብ ዝርከብ ዜጋ እዩ። ሚኒስትሪ ሕርሻ ነዚ ዜጋ እዚ ስለቲ ዕዙዝ ኣበርክትኡ ኣፍልጦ ሂብዎ ኣሎ። ህዝባዊ ርክባት ናይቲ ሚኒስትሪ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ሚኒስትሪ ሕርሻ ብኣጋጣሚ መበል 30 ዓመት መዓልቲ ናጽነት ካብ 1969 ጀሚሩ ንልዕሊ ፍርቂ ዘመን ኣብ ንጥፈታት ዳህሳስን ሓበሬታን ኣንበጣ ምድረ በዳ ክነጥፍ ዝጸንሐ ተወላዲ ብሄረ ራሻይዳ ኣብነታዊ ሓረስታይን ስካውትን ኣፍልጦ ሂቦም። ወዲ 80 ዓመት ኣብነታዊ ሓረስታይ ስዒድ ሳልሕ ዓገል ኣብዚ እዋን እዚ ኣብ ንኡስ ዞባ ሽዕብ ምምሕዳር ከባቢ ሸልሸላ ዝነብር ኮይኑ፣ ኣብ ሞያ ዳህሳስን ሓበሬታን ኣንበጣ ምድረ በዳ ብዘጥረዮ ፍሉይን ዓሚቑን ተመክሮ፣ ቅድሚ ናጽነት ኣብ ገማግም ባሕሪ፣ ካብ ከባቢ ቅሮራ ክሳዕ ፎሮ ከም ኣወሃዲ ስካውት፣ ማለት ሓበርቲ ህላዌ ኩብኩብታን ኣንበጣን ብምዃን ነጢፉ። ኣዲሎ፣ ፎሮ፣ ዒሻ ባራቕ ይበሃል፣ ዒቡድ፣ ዓዳያይ፣ ኣድሪህማ፣ ገለብ ሳግላ፣ መልሀቴ፣ ስጋዕ ዶብ ሱዳን ኣብኡ ንሰርሕ ነርና። ካብ ሱዳን ወይ ካብ ስዑድያ ወይ ካብ የመን መፅዩ፣ ወይ ኢትዮጵያ መፅዩ፣ ሰሚዕናዩ ንሕና ኣብ ሞባይል ይሓልፉና ራሻይዳ። ሞባይል ድሓር ይሓልፉና፣ ንሕና ኣብ ዞባ ንኢሽ፣ እዚ ጨንፈር ሕርሻ ንሓልፍ። ኣብዘን ዝሓለፋ 30 ዓመታት ናጽነት ድማ ኣብ ንኡስ ዞባ ሽዕብ ከም ምዱብ ስካውት ኮይኑ ብእግሩን ብገመልን እናተጓዕዘ ህላዌ ኩብኩብታ ኣንበጣ ኣብ ምፍታሽ ብዝገብሮ ፍሉይ ኣበርክቶ ካብ ኢድ ሚኒስተር ሕርሻ ኣቶ ኣረፋይነ በርሀ ናይ ክብርን ኣፍልጦን ወረቐት ምስክር ተቐቢሉ። ኣቶ ስዒድ ካብ ተመክሮኡ ኤርትራ ሳላ እትገብሮ ውሁድ ኣገባብ ምክልኻል ኣንበጣ ምድረ በዳ ኩብኩብታ ገና ከይነፈሩ እንከለዉ ኣብ መራብሒ ቦታኦም ኣብ ትሕቲ ቁጽጽር ከም ዝኣትዉ ካብ መሬታ ዝነፍር ኣንበጣ ከም ዘየለን ይምስክር። ኤርትርያ ነፊሩ ኣይንፈልጥ ኢና፣ ኩሉ ንቀትሉ ኢና። ኤርትራ ኣብ ምቁጽጻር ኣንበጣ እትኽተሎ ስትራተጂ ዳህሳስን ሓበሬታን ዝማእከሉ ኣገባብ ምክልኻል ኮይኑ፣ በቶም ብስካውት ዝፍለጡ ሓበርቲ ሓረስቶትን ብመካይንን ዝተሰነየ ቀጻሊ ኮለላን ዳህሳስን ከም ዝካየድ ይፍለጥ። በዚ ኣገባብ ኣብዘን ዝሓለፋ 30 ዓመታት ናጽነት፣ ዓመታዊ ኣብ ልዕሊ ፍርቂ ሚልዮን ሄክታር ዳህሳስን ኮለላን ከም እተኻየደ፣ እዚ ድማ ሕመረት ዓወት መስርሕ ምክልኻል ኣንበጣ ምዃኑ ሚኒስትሪ ሕርሻ ይሕብር። ሓበሬታ ካብ ሚኒስትሪ ጥዕና። ሎሚ 29 ግንቦት ኣብ መወሸቢ ማእከላት ዞባታት ማእከል፣ ደቡብ፣ ዓንሰባን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ ምርመራታት 39 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ 34 ኣብ ኣስመራ ዞባ ማእከል፣ ሰለስተ ኣብ ዞባ ደቡብ ማለት ክልተ ኣብ መንደፈራ፣ ሓደ ኣብ ዓዲ ዃላ፣ ከምኡውን ሓደ ኣብ ዒላ በርዕድ ዞባ ዓንሰባ፣ ሓደ ድማ ኣብ ዓሰብ ዞባ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 4061 በጺሑ ኣሎ። 3812 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈልዩ፣ 235 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 29 ግንቦት 2021። ኣብ ዞባ ደቡብ ኣብ 30 ናይ ናጽነት ዓመታት ኣብ ሕዛእቲ ንጥፈታት ምግራብን ዕቃበ ማይን ሓመድን ኣተባባዒ ስራሕ ከም እተዓመ ጨንፈር በዓል መዚ ኣግራብን እንስሳ ዘገዳምን ገሊጹ። ኣብ ትሽዓተ መደበራት ፈልሲ ተዳልዮም በብዓመቱ ብተመሃሮ፣ ህዝብን ኣባላት ሓይልታት ምክልኻልን ካብ ዝተተኽሉ ልዕሊ 75 ሚልዮን ፈልስታት ኣግራብ ብሰንኪ ዘይስሩዕነት ዝናብን ዋሕዲ ሓለዋን 55 ሚእታዊት ጥራይ ከም ዝጸደቑ ሓላፊ እቲ ቤት ጽሕፈት ኣቶ ገብረሚካኤል በርሀ ሓቢሩ። ፍግረ መሬት ንምንካይን መሬት ንምርጋእን ኣብ 14 ዓበይቲ ማይ ኩዖታት 112,000 ሄክታር መሬት ስለ ዝተፈወሰ፣ ኣስታት 2 ሚልዮን ቶን ሓመድ ክዕቀብ ከም ዝኸኣለ ዝጠቐሰ ኣቶ ገብረሚካኤል፣ ኣብ 663 ዓድታት ልዕሊ 12,000 ሄክታር ሕሩምን ልዕሊ 60,000 ሄክታር ግዝያውን ሕዛእትታት ተተኺሉ፣ ዘድሊ ናይ ምዝላይን ዳግመ ምግራብን ስራሓት ከም እተኻየደሉ ኣብሪሁ። ዝተዓመ ንጥፈታት ምዕቃብ ማይን ሓመድን፣ ፍግረ መሬት ኣብ ምንካይ፣ ባህርያዊ ሃብቲ ገረብ፣ እንስሳ ዘገዳምን ኣብ ምስሳን፣ መግቢ እንስሳ ኣብ ምውሓስ፣ ከምኡውን ትሕተ ባይታዊ ማይ ኣብ ምህብታም እወታዊ ተራ ከም ዝነበሮ ጠቒሱ ድማ፣ ካብቲ መደባት ምዕቃብ ማይን ሓመድን ክካየደሉ ዝተጸንዐ መሬት ኣስታት 15 ሚእታዊት ጥራይ ምስልሳሉ፣ ጌና ዓቢ ስራሕ ከም ዝተርፍ ኣገንዚቡ። ኣብ ዞባ ደቡብ ብሓፈሻ፣ ኣብ ገጠራት ድማ ብፍላይ እኹል ኣማራጺ ጸዓት ብዘይምህላዉ፣ ቀንዲ ምንጪ ንዘቤታዊ ሃልኪ ዝውዕል ጸዓት ዕንጸይቲ ምዃኑ ዝሓበረ ኣቶ ገብረሚካኤል፣ እዚ ዓቢ ብድሆ ከም ዝኾነ ብምብራህ፣ 31 ሚእታዊት ካብ ህዝቢ መጎጎ ኣድሓነት እኳ ኣተኣታትዩ እንተሎ፣ ምብራስ ኣግራብ ግና ገና ከም ዘይተገተ ገሊጹ። ኣቶ ገብረሚካኤል ኣብ መወዳእታ፣ ኣብ መጻኢ ነቲ ብደረጃ ኮምን ውልቀ ሰብን እናሰረጸ ዝመጽእ ዘሎ ባህሊ ምግራብ ንምምዕባል፣ ኣብቲ ዞባ ዝርከባ መደበራት ፈልሲ ዓመታዊ ልዕሊ 2 ሚልዮን ፈልስታት ንኸዳልዋ፣ ከምኡውን ኣብነታውያን ገረብቲ ንምትብባዕ ይስርሓሉ ከም ዘሎ ብምሕባር፣ ዓድታት ማዕረ ማዕረቲ ኣግራብ ንምሕላው ዘካይድኦ ጻዕሪ፣ ዝግረብ ቦታ ኣለልየን ንዝግርቡ ከተባብዓ ተላብዩ። ሃገራዊ ኮርፖሬሽን መድሕን ኤርትራ ኣብ ዝሓለፈ 30 ዓመታት ዕድሚኡ ዓበይቲ ናይ መድሕን ንጥፈታት ከም ዘሰላሰለ ገሊጹ። ጋዜጠኛ ፍርቱና ዓንዶም ንዋና ኣካያዲ ስራሕ እቲ ኮርፖሬሽን ብምዝርራብ ዘዳለወቶ ዜናዊ ጸብጻብ ይስዕብ። ዋና ኣካያዲ ስራሕ ናይቲ ትካል ኣቶ ዘርኡ ወልደሚካኤል ምስ ኤሪና ኣብ ዝገበሮ ቃለ መሕተት፣ ኣብ 1992 ዝተመስረተን ብንኡስን ልሙድን ንጥፈታት ጀሚሩ እናማዕበለ ዝመጸን ሃገራዊ ኮርፖሬሽን መድሕን ኤርትራ፣ ኣብ 2004 ን2200 ዝኾኑ ኤርትራውያን ብርኪ ከም ዝሸጠ፣ ብ5 ሚልዮን ዝተበገሰ ርእሰ ማሉ ድማ ኣብዚ እዋን እዚ ኣስታት 105 ሚልዮን ናቕፋ ከም ዝበጽሐ ኣረዲኡ። እቲ ትካል ካብ 10 ሚእታዊት ንታሕቲ ወጻኢታት ብምግባር፣ ብውሑድ ዓቕሚ ሰብን ወጻኢታትን ንጥፈታቱ እናካየደ፣ ዝተፈላለያ ዓይነታት መድሕን ከም ናይ ህይወት፣ ናይ መኪና፣ ናይ ዝለኣኽን ዝኣቱን ንብረትን ካልእን፣ ከምኡ እውን ሓደጋታት ከስዕቡ ናይ ዝኽእሉ ንጥፈታት ዕደና፣ ኤሌክትሪክን ካልኦትን ግዱድ መድሕን ከም ዝኣትዉ ብምግባር ኣገልግሎት ከም ዝህብ ኣረዲኡ። እቲ ትካል 55 ሚእታዊት ካብ ኣታዊታቱ ካብ ናይ መካይን መድሕን ከም ዝረኽቦ ዝጠቐሰ ኣቶ ዘርኡ፣ ኣብዚ እዋን እዚ ንሰራሕተኛታት መንግስትን ማሕበራት ተጋደልትን ናይ ጉጅለ ናይ ህይወት መድሕን ኣተኣታትዮም ከም ዘለዉ ብምሕባር፣ በዚ መልክዕ ናይ መድሕን ሽፋን ዝረኽቡ ዓመታዊ ኣስታት 400 ናቕፋ እናኸፈሉ፣ ኣብ እዋን ንቡር ሞት 60,000 ናቕፋ፣ እቲ ሞት ብሓደጋ ዝሰዓበ ምስ ዝኸውን ድማ 110,000 ናቕፋ ከም ዝኽፈሎም ኣነጺሩ። እቲ ክነዕብዮ ንደሊ ዘለና ብዓቢኡ ሒዝናዮ ዘለና ከኣ ናይ ህይወት መድሕን እዩ። ናይ ህይወት መድሕን ከኣ ብዝከኣል መጠን ብጉጅለ ክኣትዉ ክሓስር ተባሂሉ እዩ። ሕጂ ናይ ተጋደልቲ ዝነበረ ኣተኣታቲናዮ ዘለና ዓሰርተ ገለ ሽሕ ዝኾኑ ሰባት ኣተኣታቲናዮ ዘለና ንሱ ቁሩብ 400 ናቕፋ ኣብ ዓመት ብምኽፋል ከባቢ 60,000 ነቲ ሰብ ይኽፈለሉ ማለት እዩ። ብሓደጋ እንተኾይኑ ከኣ 110,000 ይኽፈለሉ ማለት እዩ። ንጥፈታቶም ዝግምግምን ናይ መጻኢ መደባት ዝሕንጽጽን ብኣባላት ቦርድን ብወነንቲ ብርክን ዝቖመ ዓመታዊ ጉባኤ ከም ዘሎ ዝጠቐሰ ኣቶ ዘርኡ፣ ምስ መሻርኽቲ ድማ ኣብ ዓመት ኣርባዕተ ግዜ ርክብ ብምክያድ ንጥፈታቶም ከም ዘሰላስሉ ገሊጹ። መሻርኽቶም ብቐንዱ ኣህጉራውያን ትካላት መድሕን ስለ ዝኾና፣ ተቐባልነት ዘለዎ ዓለምለኻዊ ኣዕጋቢ ስራሕ ምብርካት ግድነታዊ ምዃኑ ብምሕባር፣ ዳግመ መድሕን ብምእታው ኮነ ካልእ ውጥን ስራሕ ብሓባር ኣብ ምንዳፍ፣ ሃገራዊ ኮርፖሬሽን መድሕን ኤርትራ ኣብ ኣህጉራዊ ዕዮታት ዘለዎ ተቐባልነትን ኣፍልጦን ብቐሊል ከም ዘይግመት ኣረዲኡ። ንሕና ከም ኢንሹራንስ መጠን ኣብ ኤርትራ ጥራይ ኣይኮንናን ንሰርሕ። ምስ ኩሉ ኢንተርናሽናል ታሽና ንሰርሕ። ሕጂ ከምኡ ክንሰርሕ ከለና ከኣ እቲ ጉድ ጋቨርናንስ ኣሰራርሓና ተቐባልነት ዘለዎ ዓለምለኻዊ ዝኾነ ኣሰራርሓ ክንሰርሕ ክንክእል ኣለና። ንኣብነት ኣኼባ ምክያድ፣ ቦርድ ክህልወና ኣለዎ። ኣኼባታት ናይ ሰብ ብርኪ ከነካይድ ኣለና። ኩሉ ሕሳባትና ናይ ሕሳባት ናይ ኣጻፊፍና ከነቕርብ ኣለና። ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ዘርኡ ወልደሚካኤል ኣብ መወዳእታ፣ ኣብ መላእ ሃገር ንቑሕ ተሳታፍነት ህዝቢ ንምዕዛዝ ገና ስራሕ ይጽበዮም ከም ዘሎ ብምሕባር፣ 4 ሚእታዊት ጥራይ ዝሽፍን ዘሎ ናይ ህይወት መድሕን ናብ 15 ሚእታዊት ክብ ምባል፣ ከምኡ እውን ናይ ሕክምና፣ ሕርሻ፣ ጥሮታን ካልእን መድሕን ምትእትታው ካብ ቀንዲ ናይ መጻኢ መደባቶም ከም ዝኾነ ገሊጹ። ናይ መጻኢ መደባትና ሕጂ ዘሎ እንታይ እዩ? ኣብ ኢንቨስትመንት ንኣትወሉ መንገድን እንደገና ከኣ ኣብቲ ግራስሩትስ፣ ኣብ ግራስሩትስ ክብል ከለኹ እዘን ኣቐድም ኣቢለ ክጠቕሰን ዝፈተንኩ ኣብ ናይ ህይወት መድሕን፣ ኣብ ናይ ሕርሻ መድሕን፣ ኣብ ናይ ሜዲካል መድሕን፣ ኣብ ናይ ፔንሽን መድሕን፣ ኣብ ከምዚታት ዝኣመሰለ ኩነታት ኣብቲ ህዝብና ክጥቀመሉ ዝኽእል። ነዚ ኩነታት እዚ ኣነ እቲ ህዝቢ ክፈልጦን ክርድኦን ዝደሊ ዘለኹ፣ ብዝከኣል መጠን ከኣ ኣብ መድሕን ክኣቱ፣ ብፍላይ እዚ ናይ ህይወት መድሕን ንገብሮ ዘለና ምንቅስቓስ ዕድል ክጥቀመሉ ላዕልን ታሕትን ንብል ኣለና። ስለዚ እሱ እዩ እቲ ናተይ ናይ መጨረሻ ሓሳብ ዘለኒ። ኣብ ዞባ ማእከል ብምውህሃድ ወለንታውያን መንእሰያት ሰራሕተኛታት፣ ትካላት መንግስትን ሃገራውያን ማሕበራትን ኣብ ምዕቃብ ማይን ሓመድን ዘተኮረ ወፈራ ኣብ ከባቢ ቤት ገርግሽ ተኻይዱ። እቲ ብኣላይነት ክፍሊ ሕርሻን መሬትን ዞባ ማእከል ዝተሰላሰለ ማእቶታዊ ንጥፈታት ኣብ ምስራሕ ቅናታዊ ዛላታትን ምግራብን ዘድሃበ እዩ። ድሮ ኣብ ፍርቂ ናይቲ ክፍወስ ዝተወሰነ መሬት ቅናታዊ ዛላታት ከም እተሰርሐ ኣባል ክፍሊ ሕርሻን መሬትን ዞባ ማእከል ኣቶ ኣብርሃም ኢዮብ ገሊጹ። ኣብቲ ካብ ወርሒ መስከረም 2020 ወትሩ ቀዳም ክሰላሰል ዝጸንሐ መደብ፣ ወለንታውያን ኣባላት ሃማደኤ፣ ሃማመተኤ፣ ሃኮሰኤ፣ ኣባላት ምምሕዳር ዞባ ማእከልን ካልኦት ኣካላት መንግስትን ከም እተሳተፉ፣ ኣስታት 1000 ፈልስታት ኣግራብ እውን ከም እተተኽለ ሓቢሮም። ሓላፊት ጨንፈር ሃማደኤ ዞባ ማእከል ወይዘሮ ኣለም በላይ፣ ከምኡውን ኣብ ሃማመተኤ ሓላፊት ምክትታል ዞባታት መንእሰይ ሄለን ኣሚነ ኣብ ዝሃብኦ ርእይቶ፣ እቲ ማእቶት ኣብ ርእሲ እቲ ነቲ ጓሓፍ ዝውገደሉ ዝነበረ ኣከባቢ ምልማዕ፣ ውህደትን ኣድማዕነት ሰራሕተኛታት መንእሰያት ዝተንጸባረቐሉ ምዃኑ እውን ገሊጸን። ዜና መስዋእቲ። ኣብ ሚኒስትሪ ዜና ሓላፊ ትሕተ ቅርጽን ሓፈሻዊ ኣገልግሎትን ገዲም ተጋዳላይ የማነ ተስፋማርያም ሎሚ 29 ግንቦት ኣብ መበል 72 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ መጋቢት 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ የማነ፣ ኣብ እዋን ብረታዊ ቃልሲ ኣብ ክፍልታት ስንቅን ዜናን ከምኡውን ተዋጋኢ ሰራዊት፣ ድሕሪ ናጽነት ድማ ኣብ ክፍሊ ቴሌቪዥን ሚኒስትሪ ዜና ብዝተፈላለየ ጽፍሕታት ሓላፍነት ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ የማነ ተስፋማርያም በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዜና ብመስዋእቲ ኣባሉ ገዲም ተጋዳላይ የማነ ተስፋማርያም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ድሕሪ እዛ መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። ፕረዚደንት ኣሜሪካ ጆ ባይደን ንዓመተ 2022 6 ትሪልዮን ዶላር ባጀት ኣሚሙ። እቲ እማመ ብባይቶ እታ ሃገር ምስ ዝጸድቕ፣ ካብ ናይ ዝሓለፈ ዓመታት ዝዓበየ ባጀት ኣሜሪካ ክኸውን ከም ዝኽእል ግምታት ኣሎ። ዝዓበየ ክፋል እቲ ባጀት ኣብ ምውሓስ ማሕበረ ቁጠባዊ ህይወት ብሓፈሻ፣ ትሑትን ማእከላይን መነባብሮ ዘለዎም ዜጋታት ድማ ብፍላይ ከም ዝውዕል ቤት ጽሕፈት ምምሕዳር ፕረዚደንት ባይደን ኣፍሊጡ ኣሎ። ፕረዚደንት ባይደን ትማሊ 28 ጉንበት ኣብ ዝሃቦ መግለጺ፣ ቀንዲ ዕላማ ናይቲ እማመ ዕድላት ሽቕለት ብምፍጣር ኣብ መንጎ ድኻታትን ሃብታማትን ዘሎ ቁጠባዊ ጋግ ንምጽባብ ምዃኑ ሓቢሩ። ልዕሊ 1.5 ትሪልዮን ዶላር ናይቲ ዓመታዊ ባጀት ኣብ ምክልኻል ከም ዘቕንዕ ፕረዚደንት ባይደን ብተወሳኺ ገሊጹ ኣሎ። እዚ ከምዚ ኢሉ እንከሎ፣ እዚ ዓመታዊ ባጀት እንተጸዲቑ፣ ጠቕላላ ዕዳ ኣሜሪካ ኣብ ዝመጽእ 10 ዓመታት ኣስታት 117 ሚእታዊት ናይ ጃምላ ሃገራዊ እቶት እታ ሃገር ከም ዝበጽሕ ገምጋም ኣሎ። በዚ ድማ ሓያሎ ወገናት እታ ሃገር እዚ እማመ ዘለዎም ተቓውሞ ክገልጹ ጀሚሮም ከም ዘለዉ ተፈሊጡ። መንግስቲ ኮሎምቢያ ኣብ ከተማ ካሊ ንዝካየድ ዘሎ ናይ ተቓውሞ ሰልፊ ንምግታእ ኣባላት ሰራዊት ከም ዘዋፈረ ኣፍሊጡ። እቲ መንግስቲ ነዚ ስጉምቲ እዚ ዝወሰደ፣ እቲ ኣብ መወዳእታ ዝሓለፈ ወርሒ ሚያዝያ ዝጀመረ ናይ ተቓውሞ ሰልፊ ብዝሰፍሐ መልክዑ ብምቕጻል ናብ ህዝባዊ ናዕቢ ከም ዘምርሐ ብምግላጽ እዩ። እቲ ናይ ተቓውሞ ሰልፊ መንግስቲ ምውሳኽ ቀረጽ ከም ዝገብር ድሕሪ ምሕባሩ ከም ዝጀመረ ዝጠቕሱ ጸብጻባት፣ እቲ ውጥን ድሕሪ ምውንዛፉ እውን ከም ዝቐጸለ የረድኡ። ኣብ መንጎ ሰልፈኛታትን ኣባላት ፖሊስን ብዝተወልዐ ግጭት ዛጊት ልዕሊ 40 ሰባት ክቕተሉ እንከለዉ፣ ልዕሊ 2200 ከም ዝቖሰሉ እቶም ጸብጻባት ብተወሳኺ ይጠቕሱ። ነቲ ኩነታት ንምህዳእ ኣብ መንጎ ወከልቲ ክልቲኦም ክካየድ ዝጸንሐ ዝርርብ ውጽኢት ከም ዘይተረኽቦ ይግለጽ። ኣብ ህንዲ ብዝተኸስተ ብድሩይ ፋንጋስ ዝፍለጥ ተላባዒ ሕማም ልዕሊ 300 ሰባት ሞይቶም። በዚ ኣብታ ሃገር ንፈለማ እዋን ዝተራእየ ሓድሽ ዓሌት ፋንጋስ ዛጊት ልዕሊ 12,000 ከም እተለኽፉ ዝጠቕሱ ጸብጻባት ጥዕና፣ ቁጽሪ ምዉታት ክዛይድ ከም ዝኽእል ይእምቱ። ሕማም ድሩይ ፋንጋስ ንዓይኒ፣ ኣፍንጫ፣ መንጋጋን ሓንጎልን ካብ ስራሕ ወጻኢ ብምግባር ከም ዝቐትል እዮም ክኢላታት ጥዕና ዝገልጹ። እዚ ክስተት እዚ ለበዳ ኮሮና ቫይረስ ንምቁጽጻር ኣብ ህንዲ ንዝካየድ ዘሎ ጻዕሪ ተወሳኺ ብድሆ ፈጢሩሉ ከም ዘሎ ተሓቢሩ። ነዚ ሓድሽ ሕማም ንምግታእ ቅልጡፍ ስጉምቲ ምስ ዘይውሰድ ጥዕናዊ ሓደገኛነቱ ቀሊል ከም ዘይከውን ክኢላታት የጠንቅቑ። መንግስቲ ፊሊፒንስ ቻይና ኣብ ኣከራኻሪ ባሕሪ ደቡብ ቻይና ተካይዶ ንዘላ ጽዑቕ ምንቅስቓስ ዘይሕጋዊ ክብል ኮኒንዎ። ሓይሊ ባሕሪ ቻይና ኣብቲ ማያዊ ኣካል ነዊሕ ግዜ ከም ዝጸንሐ፣ እዚ ድማ ንጉዳይ እጀታ ዝጻረር ምዃኑ ዝገለጸ መንግስቲ ፊሊፒንስ፣ እቲ ኣሃዱ ብዘይ ቅድመ ኩነት ክወጽእ ጸዊዑ ኣሎ። ብዘይካዚ ቻይና ኣብቲ ማያዊ ኣካል ከም ዘዋፈረተን ኣብ ዝግለጻ ኣብ ምግፋፍ ዓሳ ዝነጥፋ ብዙሓት ጀላቡ ክተውፅአን መንግስቲ ፊሊፒንስ ኣተሓሳሲቡ። ቻይና ኣብቲ ማያዊ ኣካል ብፍላይ ኣብ ምግፋፍ ዓሳ እተካይዶ ንጥፈታት ካብ ቁጽጽር ወጻኢ እናኾነ ይመጽእ ከም ዘሎ እቲ መንግስቲ ክወቅስ ጸኒሑ እዩ። ባሕሪ ደቡብ ቻይና ብደረጃ ዓለም ጽዑቕ ንግዳዊ ንጥፈታት ካብ ዝካየደሎም ማያዊ መስመራት ምዃኑ ዝፍለጥ ኮይኑ፣ ቻይና ዝዓበየ ክፋሉ እጀታኣ ከም ዝኾነ ትምጉት። ይኹን እምበር፣ እቲ ማያዊ ኣካል ከም ዝብጽሐን ዝምጉታ ከም ፊሊፒንስ ዝኣመሰላ ሃገራት እቲ ዞባ ንቻይና ክቃወማ ጸኒሐን ኣለዋ። ኣብ መንጎ እዘን ሃገራት ዝፍጠር ዘይምቅዳው ንግዳማዊ ምትእትታው ባይታ የጣጥሕ ብምህላው፣ ጸጥታ ባሕሪ ደቡባዊ ቻይና ኣብ ሓደጋ ክወድቕ ከም ዝኽእል ንምዕባለታት ናይቲ ከባቢ ዝከታተሉ ተንተንቲ የጠንቅቑ። ኣብ ማሊ ዕልዋ ናይ ዝፈጸመ ጉጅለ ሰራዊት መራሒ ኮሎኔል ኣሲሚ ጎታ ከም ፕሬዚደንት መሰጋገሪ መንግስቲ ኮይኑ ከገልግል ቅዋማዊ ቤት ፍርዲ እታ ሃገር ኣጽዲቑ። ኣብ መሪሕነት መሰጋገሪ መንግስቲ ንዝተፈጥረ ሃጓፍ ንምሽፋን ኮሎኔል ኣሲሚ ጎታ ከም ግዝያዊ ፕሬዚደንት ኮይኑ ከም እተመዘዘ እዩ ቅዋማዊ ቤት ፍርዲ እታ ሃገር ሓቢሩ ዘሎ። ፕሬዚደንት ባህ ንዳውን ቀዳማይ ሚኒስተር ሞኽታር ዖንን ንዝተዋህቦም ዕማም ካብ ምትግባር ከም ዝበኸሩ ዝኸሰሰት ጉጅለ ብ24 ጉንቦት ኣብ ትሕቲ ቀይዲ ከም ዘእተዎምን ድሕሪ ሳልስቲ ካብ ስልጣን ከም እተኣልዩን ምግላጹ ይዝከር። ሕብረት ኣፍሪቃን ሕቡራት ሃገራትን ኣብ ዘውጽእዎ ሓበራዊ መግለጺ ነቲ ኣብ ማሊ ዝተኻየደ ዕልዋ ብምኹናን እገዳታት ከም ዘጽንዑ ከጠንቅቑ ጸኒሖም እዮም። መንግስቲ ማሌዥያ ብልዑል ናህሪ ንዝዓረገ መልከፍቲ ኮቪድ-19 ንምግታእ ንክልተ ሰሙን ዝጸንዕ ተሪር ናይ ምንቅስቓስ እገዳ ወሲኑ። በቲ ካብ 1 ክሳብ 14 ሰነ ተግባራዊ ከም ዝኸውን ዝተገልጸ ስጉምትታት እንትርፎ ኣብ ቁጠባን ቀረብ ኣገልግሎታትን ወሰንቲ ዝኾኑ ጽላታት ካልእ ኩሉ ማሕበራውን ቁጠባውን ንጥፈታት ደው ክብል መንግስቲ ማሌዥያ ወሲኑ ኣሎ። ጠንቂ ናይቲ ልዑል ወሰኽ ሓድሽ መልከፍቲ ዒድ ኣልፈጥር ንምጽምባል ዝተገብረ ምትእኽኻብን ምንቅስቓስ ዜጋታት ካብን ናብን ምዃኑ እዮም ሰብ መዚ ጥዕና ማሌዥያ ዝሕብሩ። ኣብ ማሌዥያ ንኣርባዕተ ተኸታታሊ መዓልታት ልዕሊ 8200 ሓድሽ መልከፍቲ ከም እተመዝገበ ዝጠቐሱ ጸብጻባት፣ እዚ ንጠቕላላ ቁጽሪ መልከፍቲ ናብ ልዕሊ 550,000 ክብ ከም ዘበሎ ይሕብሩ። ዜና ፈጺምና ኣለና። ብምክትታልኩም ክብረት ይሃበልና። ሰናይ ምሸት።